سينما سمرة كابيزي رابيزي حيلنا للنبت فلتت حقوز دستا سحاب صنيت رفتا نخسر النهار سينما سمرة زعزز سلامتنا ببزلخمون أباحتكم يبصح كبراتن كبران تخاتلتنا زيناتات سبورت إنه يسعب نملؤ مكتتالكم أقدمنا بخبر نعدم زور رواندا انهم زرعي زبلص افريقاوي تقداداماي بمخان تعويتلوم كاب كلتا غومبت جميرو كساب 9 غومبت كايد زقني زور رواندا 2021 بسنبت 9 غومبت بعوت اسبانياوي كريستيان رودريغيز كزازم منكلو كنداوي جيمس بيكوري دما ب12 كاليتا تفنتيتو كال اي درجه بمحازنه مدرخ زازيمو سمون مولو زنقاد بقعت كان صبار زقني انهم زرعي دما ابتناي مزازم شامناي مدرخ كاب كريستيان رودريغيز ب10 4 كالي تقدمو سالساي درجة بمحاز وددرو كزاز من كلو محار تولد مبل 19 سيلا ولد ميكائيل مبل 43 توماس غويتو امكا مبل 51 درجاتات بمحاز نتشامناي مدرخ زازيمو مالو بقدامها في 3.4 كيلومتر شفنه وددر كرونومتر 7 مدرخ كا كولومبياوي جوناتان قداماي كوينو كعوتن كلو امريكاوي اليكسن فرنساوي النن كا بقدم تختل كال اين سالساي درجة كوينوم تعويتو مالو ابتناي كرونومتر وددر ايرتراوين زحزو درجاتات كا توماس غويتو مبل 33 متكل ايوب مبل 36 نهم زر اي مبل 44 سيلا ولد ميكائيل مبل 46 كمون محار تولد مبل 49 درجه كم زخونه تفليطو امناي غزي بيچ اماليانهم زر اي كاب قداماي بحد دقيقه 23 كاليتن تفنتيتو 10 درجه حيزلوم ازي كم زيلن كلو بتقالال كرئن كلو ابال هاغراويت غانتا ايرترانهم زر اي زبلص افريقاوي تقداداماي زور رواندا 2021 بمخان كعوتن كلو دوب افريقاوي تقداداماي كنت ماين بحد 7 دقيقه تفنتيتو كال اي محار تولد دما كامنهم ب9:23 دقائق تفنتيتو سالساي زبلص افريقاوي تقداداماي بمخان تعويتلوم مسكلب ترينغانو سايكلين تيم زصاوت متكل دما تاشعي زبلص افريقاوي تقداداماي كوينولوم بزي كازي امناي من اسيات ماليانهم زرأي كاب عوت نايزا ماليا آلان بويليو ب46 كال ادحيرو كال اي درجة كحزن كلو محار تولد دما 5 درجة حيزو وددرو زازيمولوم ابزو رواندا بحافشاو دمرناي غزي كرئن كلو كريستيان رودريغيز نتداليو زنبرت 913 كيلومتر شفنا شمونت مدرخات ب22 51 غزي بمزام تعوات نايزور كخونن كلو نهم زر اي كاب قداماي بحد دقائق 37 كاليتن تفنتيتو تاشعي درجة بمحاز مس قداموت 10 بلصات تقدادمت نايزور تسريعلوم محار تولدون ب11 كاليتا دحيرو مبل 18 سيلا ولد ميكائيل مبل 35 توماس غويتو امكا مبل 52 درجة حزم وددروم زازيمو مالوم امناي وهلو القصبتا وددر نطب دما ود 28 عامت بلجيماوي لنر تجلس ب27 نطبي قداماي كوينو كعوتن كلو توماس غويتو ام ب12 نطب كال اي درجة حزو وددرو زازيمولوم امنيان بس عقب نطب دما بلجيماوي لنر تجلس ب33 نطبي قداماي كوينو كعوتن كلو توماس غويتو ام كا ب19 نطبي تاشعي درجة حيزلوم بحافش شاكر ان كلو ابز رواندا 15 كلبات كساتفان كلوا بدرجة غانتا استرخبه وصي دما از صعب يمثل فرنساويت غانتا بي ام بي هوتيلس نشمونتي مدرخات بسوسان شمونتن 58 ساعات بمزام قداميت كوينا كزاز من كلا فرنساويت كلب توتال دايركت انرجي كاليتي كولومبياويت كلب تيم ميدالين اي بي ام دما ساساي درجه بمحاسنه وددر تعويتنالو لوام ابت وددر 4 ابالات هاغراويت غانتا زساتفت ايرترا كابتا قداميت استعوتت غانتا ب 36 كلتا دقائق دحيرا شابعيت درجه حزا وددر كزاز من كلا نتو وددر انقدت هاجر رواندا كا تاشعي درجة بمحاز مستنزبلص 10 كلبات تسرع علام
ኤርትራውያን ተቀዳደምቲ ኣብ ዙር ኢጣልያ 2021 ካብ 8 ጉንበት ጀሚሩ ክሳብ 30 ጉንበት ማለት ን21 መድረኻት ንኽካየድ ተጀሚሩ ዘሎ ዙር ኢጣልያ 2021 ወዲ 25 ዓመት ኢጣልያዊ ፊሊፖ ጋና ተዓዋት ቀዳማይ መድረኽ ክኸውን እንከሎ ተቀዳደምቲ ሆላንዳዊት ክለብ ጃምቦ ቪስማ ዝኾኑ ኢጣልያዊ ኤድዋርዶ አፊንን ኖርዌጃዊ ቶምቢያስ ፎስን ብቀደም ተኸተል ካልኣይ ሳልሳይን ተርታ ብምሓዝ ተዓወት ኮይኖም ኣለው ኣርሓ ክሮኖሜተር ምዃኑ ዝነገረሉ ፊሊፖ ጋና ነተዳሉ ዝነበረ 8.6 ኪሎሜትር ርሕቀት ውድድር ኣብ ሰዓት 58.748 ኪሎሜትር እናተወንጨፈ እዩ ብባዶ 8:47 ግዜ ክዛዝሞ ከም ዝኽኣለ ተፈሊጡ ኣብ ዙር ኢጣልያ 2021 ኤርትራውያን ፕሮፌሽናል ተቀዳደምቲ ኣማኑኤል ገብረ እግዚአብሔር ናትናኤል ተስፋጽዮን ናትናኤል ብርሃንን ምስ ክለባቶም ብምዃን ኣብቲ ውድድር ይሳተፉለው ብናይ ውልቂ ናይ ግዜ ውድድር 2019 ሻምፒዮን ኤርትራ ዝኾነ ኣማኑኤል ገብረ እግዚአብሔር ነታ ብባንዴራ ኤርትራ ዘገጽት ማልያ ጋንቱ ትሬክ ሴጋፍሬዶ ለቢሱ ኣብ ዝተወዳደረሉ ካብ ተቀዳማይ ኮይኑ ዝተዓወተ ኢጣልያዊ ፊሊፖ ጋና ብሓደ 4 ደቂቃ ተፈንቲቱ መበል 136 ደረጃ ከም ዝሓዘ ተፈሊጡ ምስ ክለብ አንድሮኒ ዝወዳደር ዘሎ ፕሮፌሽናል ተቀዳዳማይ ናትናኤል ተስፋጽዮን ድማ ብሓደ ደቂቃን 19 ካልእትን ድሕሩ መበል 163 ተርታ ክወጽእ እንከሎ ምስ ጋታ ኮፊ ደስ ወዳደር ዘሎ ፕሮፌሽናል ተቀዳዳማይ ናትናኤል ብርሃነ ድማ ብሓደ ደቂቃን 23 ካልእታትን ተፈንቲቱ መበል 167 ደረጃ ሒዞም ውድድሮም ዛዚሞም ኣለው ብጂሮ ዲ ኢጣልያ ዝጽዋዕ ዙር ኢጣልያ 2021 ዓመታዊ ኣብ ኢጣልያ ካብ ዝካየዱ ዓበይቲ ውድድራት ብሽክለታ ኮይኑ ኣብ ገለ ግዚያውቱን ብኻልኦት ሃገራት ኤውሮጳ እናሓለፈ ዝሰላሰል እዩ መሸጣ ናይ ታላ ጋዜጣ ዴሊ ስፖርት ተባህለት ጋዜጣ ንምክዕባት ዝጀመረ ዙር ጂሮ ዲ ኢጣልያ ናይ ፈለማ ውድድሩ ቅድሚ 112 ዓመታት ማለት ኣብ 1909 ከም ዝጀመረ እዩ ዝግለጽ مسرح مسجار ميسي كبر وسن كحزيو تباهيلو ድሕር ናይ ልዕሊ 16 ዓመታት ጉዕዞ ምስ ባርሴሎና ካብ ኣክወጽ ምዃኑ ዝንገረሉ ዘሎኒ ዓለምና ኮኸባት ቃዕ ሜሲ ዝመጽእ 30 ሰነ ምስ ስፓኛዊት ክለብ ዝነበረ ውዕል ስለ ዘብቅዕ ናበይነት ክለብ ከምርሕ ዝብል ሕቶ ጥራይ ዘይኮነ ብክንደይ መጠነ ገንዘብ ክሰጋገር ዝብሉን ርእሱ ዝኽኣለ ሕንቅልሕንቅሊት ኮይኑ ዝቕጽል ዘሎም በዝድዩ በትግና ሜሲ ዝገብሮ ጉዕዞ ኣብ ታሪኽ መስርሕ ምስጋር ተጻወቲ ሓደ ነጥቢ መቀይሮ ገዲፉ ከም ዝሓልፍ ዘካትዓይ ክኸውንን እዩ ሜሲ ምስ ባርሳ ዘሎ ውዕሉ ኣብ ዑናብ ካል ክለብ ስለሰጋገር እቲ ኣደናቕ ዜና ዝገብሮ ክንዝኣክል ልዕል ዝና ዘለዎ ተጻዋታይ ብነጻ ክሰጋገር ምዃኑ እዩ ስለዚ ንሱ ዝመጽእ ክረምቲ ዘካይዶ ነጻ ምስጋር እቲ ዝኸበረ ብናጻ ተሰጋገረ ተጻዋታይ ዝብል ዝና ክሕስ ከም ዝገብሮ እዩ ዝሕበር ዘሎ ነዚ 6 ግዜ ሽልማት ባሎን ዲኦር ዝዓተረ ኮኸብ ኣርጀንቲናዊ ኣጥቃዓይ እተፈርም ክለብ ድማ ርእሱ ዝኽኣለ ዝና ከተተርፍ ምዃና ይንገር እንተኾነ ነዚ ኣመና ክቡር ተጻዋታይ ከፈርማ ዝቀዳደማ ዘለዋ ክለባት ማንቸስተር ሲቲን ፒኤስጂን ኣዝን ውሑዳት ዝኣመሰለ ሃብታማት ክለባት ከም ዝኾናዩ ዝሕበር ይትረፍኒ ሜሲን ምባፔን ሃላንድን ከፈርማ ዝቀዳደማ ክለባቱን ብዙሓት ከም ዘይኮናዩ ዝግለጽ ደድሕር ሜሲ ዝመጽእ ክረምቲ ብልዑ ዝና ብነጻ ክሰጋገሩ ትጽቢት ዝግበረሎም ተጻወቲ ድማ ካብ ካልኣይ ክሳብ 10 ተርታ እዞም ዝስዕቡ እዮም ተጻዋታይ ማንቸስተር ሲቲ ሴርጂዮ አጉዌሮ ተኸላኸላይ ሪያል ማድሪድ ሴርጂዮ ራሞስ ኣጥቃዓይ ሊዮን መንፊስ ደፓይ ኣከፋፋለ ሊቨርፑል ጆርጂኒዮ ዋይናልደም ኣጥቃዓይ ማንቸስተር ዩናይትድ ኤድሰን ካቫኒ ናይ ኤሲ ሚላን ጂያንሉጂ ዶናሩማ ናይ ሪያል ማድሪድ ሉካስ ቫስኬስ ናይ ኤሲ ሚላን ሃካን ካልሃንጎሉ ከምኡን ተኸላኸላይ ባየር ሙኒኽ ጀሮሚ ቦአቲንግ እዮም አርቴታ ኣብቲ ጥሕል ዘላ ጃልባዩ ተሰቂሉ ማርቲን ካወን ናይ ቅድም ተኸላኻሊ ኣርሰናል ዝነበረ ማርቲን ካወን ንኣርሰናል ኣመልኪቱ ኣብ ዝሃቦ ርእይቶ እታ ክለብ ከም ሽንት ገመል ንድሕሪት ገጻ ትምርሽ ስለዘላ ዝኾነ ከይጋጠመ ገለ ነገር ክግበር ከም ዘለዎ ተዛሪቡ ንሱ እዛ ሰሜን ለንደናዊት ክለብ ካብ ግዜ ናብ ግዜ ኣደዳ ስዕረት ከም ዝኾነ ጠቂሱ ብፍላይ ዝሓለፈ ሓሙስ ብቪያሪያል ተሳዕራ ካብ ጸወታ ሊግ ኤውሮጳ ምግላፋ ዘሕፍር ስንፈት ከም ዝኾነ ሓቢሩ ስለዚ ኣብ ልዕሊ
ናይዛ ክለብ ሓደ ነገር እንተዘይተገይሩ ከም ጋንጽላ ኣስተሰብረ ጃልባ ክትጥሕል ምዃና ስጋኣቱ ገሊጹ ንኣሰልጣኒ ኣርቴታ ኣመልኪቱ ድማ ከወን ኣርቴታ ኣብ ሕማቕ ናይዛ ክለብ ዝፈጸሞ ጉድለት የብሉን ንባዕሉ ኣብታ ትጥሕል ዘላ ጃልባዩ ተሳፊሩ ስለዚ እቲ ጉድለት ናብኡ ክጽጋዕ ኣይግብኦን ንባዕሉ ምስኣ ዝጥሕል ዘሎ ድሕሪ ምባል ኣርቴታን ብጾቱን ቁጥፍ ስጉምቲ ክወስዱ ተማሕጺኑ ኣርቴታ ንፉዕ ኣሰልጣኒዩ ንሱ ኣብታ ክለብ ን18 ኣዋርሑ ተጓዒዙ እንተሃለወ ንዋንጫ ኤፍኤ ካፕ ጥራሕዩ ግን ተዓዊቱ ዘሎ ብዓይኒ ፕሪምየር ሊግን ሻምፒዮንስ ሊግን ግና ወዲቑ ይብል ኣርሰናል ኣብዚ ወቕቲ እዚ ኣጋጢምዋ ዘሎ ስዕረት ካብ ዝሓለፉ 3 ዓመታት ንፈለማ ግዜ እዩ እዚ ከዓ ኣብ ደገፍታ ፍርሕን ነውፅን ኣኸቲሉ ከም ዘሎ ይንገር ተወሰኽቲ ዜናታት ጁቬንቱስ በሰንበት ምሽት ነተን ዓለምና ብሉጽ ፖርቱጋላዊ ኣጥቃዓይ ክርስቲያኖ ሮናልዶ ኣብ ቅድሚታ ገዲማ ኣንጻር መቐናቕንታ ኤሲ ሚላን ኣብ ዘካየደቶ ግጥም ሴሪአ 3-0 ክትደሃ ብምኽኣላ ደገፍታ ቁጥዖም ምቁጻር ስኢኖም ከም ዘለዉ ይሕበራሎም እቲ ዓባይ ክለብ እቲ ኣብ ገዛእ ሜዳ ኣዘጋጠማ ዘሕፍር ስዕረት ነቲ ኣብ ሻምፒዮንስ ሊግ ኤውሮጳ ናይ ምስታፍ ዕድላውና ጸልሚትወሎም ምኽንያቱ ኣብ መሳሊ ሴሪአ ኢጣልያ ኣብ 5 ደረጃ ተቐሚጣ ዘላ ናይ ሎማ ዓመት ጸወታ ክዛዝም 3 ግጥማት ጥራይ ተሪፍዋ በምህላው ድማ ኣብ ሴሪአ ኢጣልያ እንደገና ናብ 4 ደረጃ ናይ ምሕኳር ዕድላ ከይብቅዕ ደገፍታ ከብዶም ሓኢፎም ብዓብ ሸቕሎት ክጽበይዋ ተገዲዶም ኣለው ኣሰልጣኒ ዌስት ሃም ዴቪድ ሞየስ ኣካየት ፕሪምየር ሊግ ንማንቸስተር ዩናይትድ ኣውሽት 48 ሰዓታት ምስ ክልተ ተቐናቐንቲ ጋንቱ ዝኾና ክለባት ክትገጥም ውሳኑ ኣዝዩ ከም ዘቆጥዖ ገሊጹ ማንቸስተር ዩናይትድ ዝመጽእ 26 ጉንበት ከቢድ ግጥም ፍጻሜ ኤውሮፕያን ሊግ ጽበያ በምህላው ኣብዚ ኣብ ፕሪምየር ሊግ ተሪፏ ዘሎ ግጥማት ተጻወታ ንኸይስበርዋን ንኸይሃልክዋን ክትብል ብንሕ ከም ዘይተጻወት ዝሓበረ ሞየስ እዚ ድማ ነተን ኣብ መሳሊ ናይ ቴሌግራፍ 4 ደረጃ ንመሓዝ ዌስት ሃም ዝወዳደራ ዘለዋ ክለባት ዘርብሕ ምዃኑ ገሊጹ ማንቸስተር ዩናይትድ ሰሉስ ምሽት ምስታ ኣብ 3 ደረጃ ዘላ ሊቨርፑል ዝመጽእ ሓሙስ ምሽት ድማ ምስታ ኣብ 4 ደረጃ ዘላ ሌስተር ክትገጥም ኣብ 5 ደረጃ ተቐሚጣ ዘላ ዌስት ሃም ዝሓለፈ ሰሙን ብኤቨርተን ብምስዓራ ናብ 4 ደረጃ ክትሓኩር ዝነበረ ዕድል ከም ጸበበዩ ዝግለጽ ዌስት ሃም ካብታ ኣብ 4 ደረጃ ዘላ ሌስተር ብ5 ነጥቢ ድሕራ በምህላዋ ኣብ ሻምፒዮንስ ሊግ ናይ ምስታፍ ሕልማ ከይበንን ኣብ ደገፍታ ሸቕሎት ሓዲሩሎም ኮኸብ ተጻዋታይ ብራይተን ይቪስ ቢሲዮማ ካብታ ክለብ ክወጽእ ድሕሪ ምሕታቱ ሊቨርፑል ኣርሰናልን ማንቸስተር ሲቲ ንኩነታቱ ብልዑል ትኹረት ይከታተልኦ ከም ዘለዋ ተሓቢሩ እቲ ልዑል ታክቲካዊ ብቕዓት ዝውንና ከፋፋሊ ናይዚ ወቕቲ ጸወታ ምዛዘመዩ ካብታ ክለብ ክወጽእ አንቂዱ ዘሎ ንሱ ኣብ 2018 እዩ ካብ ክለብ ሊለ ብልዕል 15 ሚልዮን ፓውንድ ወጻኢታት ናብ ብራይተን ተሰጋጊሩ ብመሰረት ጋዜጣ ደ ታይምስ ኣሰልጣኒ ሊቨርፑል የርገን ክሎፕ ነዚ ተኸላኻሊ ኣጻዋውቱ ብደቂቕ ከታተሎ ከም ዝጸንሐ ይዝንገር ኤሲ ሚላን ብልቃዕ ተጻውቶ ዘላ ተኸላኻሊ ኣፊካዮ ቶሞሪ ብቋምነት ከተፈርሞ ደሌት ከም ዘለዋ ኣፍሊጣም እታ ጋንታ ነቲ ወዲ 23 ዓመት ብቋምነት ከተፈርሞ ትደሊ ዘላ ብሰንበት አንጻር ጁቬንቱስ ኣብ ዘካየደቶ ግጥም ብኽሩሾቱ ድሕሪ ምምዝጋብዩ ኤሲ ሚላን ምስ ቸልሲ ብዝኣተወቶ ስምምዕ መሰረት ቶሞሪ ኣብ ሜዳ ሳን ሲሮ ናይ ልቃሕ ውዕሉ ምስ ኣከለ ብ25 ሚልዮን ፓውንድ ብቋምነት ከተፈርሞ ኣማራጽ ኣለዋ ቶሞሪ ኣብ ቸልሲ ኣብ ትሕቲ ኣሰልጣኒ ፍራንክ ላምፓርድ ብቐጻሊ ዝስለፍ ዝነበረ تسو تጻዋታዩ حلقة ጋንታን ተኸላኻልን ማንቸስተር ዩናይትድ ሃሪ ማጉዌር ጋንቱ ብሰንበት ምሽት ንኣስቶን ቪላ 3-1 ኣብ ሰዓረትሉ ግጥም ድሕሪ ዘጋጠሞ መጉዳእቲ ኣብ ድሕሪ 2 ሰሙን ዝካየድ ናይ ፍጻሜ ግጥም ኤውሮፕያን ሊግ ናይ ምስላፍ ተኽእሉ ኣጠራጣሪ ኮይኑ ከም ዘሎ ተሓቢሩ እቲ ተኸላኻሊ ኣብ ዓንካሪትኡ ተሃሪሙ ዘሎ ዋላ እኳ ማህረምቱ ከምቲ ዝተፈርሆ ከቢድ ተዘይኮነ ክሳዕ ዝሓዊ ንገለ ሰሙናት ካብ ጸወታ ክርሕቕ ተኽእሎ ከም ዘለዎ ግን ሓካይምታ ጋንታ ሓቢሮም ኣለው ኣሰልጣኒ ጁቬንቱስ አንድሪያ ፒርሎ ድሕሪ ትጋንቱ ብሰንበት ምሽት ኣብ ገዛእ ሜዳ ኤሲ ሚላን ዝወረዳ ዝሕንኽ ስዕረት ካብ ስልጣኑ ናይ ምብራር ሓደጋ አንጸላሊዎ ከም ዘሎ ተሓቢሩ ሓያለ ጋዜጣታት ኢጣልያ ፒርሎ ኣብ ቂዕካኻ ውጻእ ድሓንኩን ብዝብላ ርእስታት ምስ ጓጉ ዘይተርፎ ምዃኑ ዝእምቱ ጸብጻባት ከም ዘውጻዩ ዝሕበር ዘሎ ገለ ጋዜጣታት ሃገር ድማ ሓለፍቲ ጁቬንቱስ ነቲ ወዲ 41 ዓመት ኢጣልያዊ ኣሰልጣኒ ከባርዎ ወዲኦሞ ከም ዘለው ይጽብጽባ ኣለዋ አንድሪያ ፒርሎ ኣብ
2020 ነታ ጋንታ ከሰልጥና ተቆፂሩ ብዙሓት ተንተንቲ ስፖርት ከም ዝገልጽዎ ዘለዉ እንተኾይኑ ድማ ድሕር ምስጓግዝ ኣሰልጣኒ ካብታ ጋንታ ቀዲሙ ዝወጽእ ተጻዋታይ ክርስቲያኖ ሮናልዶ ምዃኑ ዝንገር ريال مدريد مريحነት ላሊጋ ክትርከበሉ ትኽእል ዝነበረት ወርቃዊ ዕድል ኣባኺና እታ ጋንታ ብሰንበት ምስ ሴቪያ ኣብ ዘካይረቶ ግጥም ማዕረ 2-2 ድሕር ምፍልላኣ ንኮረሻ መሪሕነት ላሊጋ ሪኣሲኢናቶም ንላሊጋ ቀዳሚትን ካልእትን ኮይነን ዝመርሕኦ ዘለዋ ኣትሌቲኮ ማድሪድን ባርሴሎናን ብቀዳም ዘካይረኦ ግጥም ብዘሸቶ ድሕር ምዛሙ ሪያል ማድሪድ ንሴቪያ ቀጥቂጣ ኣብ ልዕሊኦም ኮፍ ክትብል ብዙሓት ተንተን ስፖርት ተጸቢዮም እኳ ተነበሩ ሴቪያ ግን ኣብቲ ግጥም ሰናፍ ኮይና ኤምሴትን ስለዝኾነ ድማ ሪያል ማድሪድ كينيو حنت نطب كام مركب كال ازرخبو تعوت ينبرن 75 نطب اواهلا زلا ريال مدريد ابلا ليغان بارسا بصبلتا شتو طراي بليص انا بكال اي درجه كتحكر كيلالام ب 77 نطب مرحت نايت ليغ زلا اتلتيكو مدريد تريفوا زلونا مود اتا سلسته غطمات انصار ريال سوسيداد اوساسونا بالادوريدن بمخانو ግን ريال مدريد نتا صوانا ملعل تسفا غنا اي تصنققنالهم مخنياتو اتلتيكو مدريد ابز بحج صبيا زلو كبت غطمات كتسعر تخلو سلازلهم بزخوين بتجن سلستين عبت كلبات صواء لاሊጋ ንምልዓል ሰፊሕ ተኽእሎ ስለዘለወን ብሕጅ ንዘካይዶ ግጥማት ስነን ነኺሰን ከዕወታሉ ከቢድ ቅልስ ከካይዳ ትጽቢታሎም سمزي فدرشن محبرات كعس أجر أوروبا مالتي ويفا نتزمت 29 جنبت أب كتما إسطنبول ترك كاية تحسب زلو نفس أمي قطم شامبيونز تكنا ميدا ويمبلي مقيار لو مسوني مسمنجست بريت أنا زرر كايدو مخانم تحبيرهم أوش 4 ساعات دما كلتين وجنات أبسم مع بمساحة الصوت أم ميدا ويمبلي كم زكايد بوقع كحبرو تثبيتالهم أب تركب منجست بريت أنا أب لعنة الصوت إلهم نبتها جرزاتو أستات حد الشح أولاتي ويفان غازيتنا سبورتن بمخنيات كورونا كيوشبهم بوتهم سمزك حتى مخانون يحبرالهم كلتين وغنات ابسم معك بصحو انت خيلهم تشيلسي مانشستر سيتي دحر 19 معلتات اب كتما لندن اب قدمي 20 كتنشحن 500 دغفتي كغطمين يويفا اتي بمليونات زقصرو افقرت كعس اغر بعبهان قوتات صبيو زلو ناي وانጫ ግጥም اب لندن ككايد امام زقرب زلو تركي بخال اي معبل بدا كورونا فيروس تطقيعه ناب عصوا دحري متاوايو فتوات تختاتلتنا نلومي زبلنا تحستو زيناتات سبورت بزفصمنا لنا ناي وتر مكتتالكم بخبرنا عدم بوغنا كنفانوكم سسنايوم